مردو سئنا بغويت أمهلا أمبابي موسى غرماتيو اتنا أستات 52 عمتات نيرترا زغزأ منغستي إيطاليا بحد ميازيا 1941 عامة مرت بمنغستي إنجليز بخينات تسعيرو هلاو أب إرترا مسبقعة اتبع 26 سنة 1945 عامة مرت أب نيويورك حبرات منغستات أمريكا زقومة بايتو ودو حبرات هاجرات إرترا هاجرنا لك خمتنا بتحت جزات إيطاليا زصنها هاجرات ليبيان سوماليان ناس هاجر كم زخونت لففة مالت أوجه شابو حزب ليبيان سوماليان بحد دمتي ناس النت كتقلبن كله حزب إرتراغن بتحد وجن مسيتوب أي حشنا زبلو بتخل وجن كا ناس النت حشنا زبلو بخلت زت فلالي دليتات عب كلت دنبه تمغلا إزناي كلت أحوات حزبتات مكففالاتن هل خنزخا ناي لسان مقود راي زي كونس ناي إدقونسون كحواسو سلجمرة محبرسب عالم ناتن هزب إرترا كهواز حسبنا تنت داقم نخ حسبلو تغسبا بز مسردكا نوزوم كلت زي سمامعو تسعرتا أكالات افريقنا بحاد هاگر كقومون ترا قديدنا يوم حد حد تطافو مالا سلزغونا قال زحاشم ماراسخ نادلو دما بلا از ترئيو زخا نتا اف دق بحر نمركاب اقدمو جبوتي هابوني سومال دقوموني كبل زصنح منغست إثيوبيا شعو نتا اب ኤርትራውያን ዘጋጠመ መፍልላይ በቅጽበት ክትቀመሉ ጀመረ ክልተ ሰለስተ ዝኾኑ ምሁራት ኤርትራውያን ሒዙ ናብ መጋባያ ባይቶ ሕብራት ሃገራት በመቅራብካ ራዩ ኤርትራውያንን ኢትዮጵያውያንን ስለ ዝኾኑ بعلاتهم سحواتنا إثيوبياون حشنا بللو حقاتهم يوم حاد حزبينا طاليان يفلالي نمبر بولدو بقانقان ببهلن كمون بهيمانوت نراقب حواتنا بمبال إرترا نكتوهابو بوقع حاتتا محبرسب عالم جن نبهجي إثيوبيان ندليتتهم مس إثيوبيا يحشنا زبلو قال خفال إرتراويان تراي بمسمع إرتران إثيوبيا كهبا أي مرسن أب كندو ناتو مس إثيوبيا يحشنا زبلو ناب إثيوبيا ناتو ناس نزت ألوبخا ناب سودان بمصنبار إرترا بدليت حزبا أب كل تخت مقال والسنة نزو السنة زغن كلتيوم وغنات بحبار نصغو أب زحدنت حزب سلسترايخا إرترا كام مققال دحنت مخنياتو اتوترو عالم صلايتنا بسن كاينا كم زخينا وزت ان بلكا مس حزب إرترا نمصلو زصعر زلو محبرسب عالم نمرጫ حزب إرترا سلا زخبره إرترا ناب كلت خت مقال ايگددن امباركس ممققال كابترفه إرتراوያን ፍልልያቶም አወጊዶምን ተሰማሚዖምን ሃገሮም ንኸማሓድሩ ግዜን ዕድልን ይወሃቦም ብምባልካ بموجزيتነት መንግስቲ እንግሊዝ ን10 ዓመታት ኤርትራውያን ተሰማሚዕና ብናጽነት ነብስና ንኸነማሓደር ዕድል ተዋህበና ነዝን ምግባሩን ማሕበረሰብ ዓለም ሓጋጋ አካል ፈራዳ አካልን ፈጻማ አካልን ዘለዎ ብስድቢ ማለት በቅዋም ዝምራሕ ኣብቲ እዋና በአፍሪቃ እቲ ዝማዕበለን ዝሰልጠነን መንግስቲ ኣብ ምስራትን ዝተፈላለየ ዲሞክራሲያውያን ሰልፍታት ኣምቋምን ሙሉእ ብሙሉእ ተሓባቢርናዩ ብሓጺሩ ዓለም ንህዝቢ ኤርትራ ብድሕሪ መግዛእቲ ኢጣልያ እግሪ ንኽተክል ብኹሉ ሙሉ ተሓባቢራትያ እንተኾነ ብድሕሪ ዝውን ሕማቕ ኣጋጣሚ ኮይኑ እተን ሃገር ከቁማ ዝተመስረታ 7 ዝኾና ናይ ኤርትራውያን ሰልፍታት ኣብ ክንድነት ዕድል ተጠቒመን ንህዝብን ሃገርን ኤርትራ ካብ ጎበታ ኢትዮጵያ ንምድሓን ሰሚረን ዝሰርሓ ንሓድሕደን ክሳብ ኣብ ቤት ጽሕፈት ባይቶ ሕብራት ሃገራት ማለት ኒውዮርክ ቀሪበን ንሓድሕደን ኣብ ምጽልላምን ኣብ ምርጻምን ስለ ዝኣተዋ ኤርትራውያን ተሰማሚዕናን ተረዳዲእናን ንበይንና
ሃገር ከነقوم ከም ዘይንኽእል ንማሕበረሰብ ዓለም ብግብሪ ኣመጋባዩ ኣረጋገጸሉ። ብ20 ሚያዝያ 1949 ዓመተ ምህረት ኮሚቴ ባይቶ ሕብራት ሃገራት ንወከልትተን ናጽነት ዝጠልባ ሃገራት ሊብያ፣ ሶማልያን ኤርትራን ክሰምዕ ምስ ተጋብአኻ ወከልቲ ሶማልያን ሊብያን ናጽነት ስለ ዝጠለቡ ኣብኡ ዘካትዕ ነገር ኣይነበረን። ኣብ ናይ ኤርትራ ግን ካብቶም ሽዑ ናብቲ ባይቶ ቀሪቦም መደረ ዘስምዑ ሰለስተ ወከልቲ ሰልፍታት ቀዳማይ ወኪል ሰልፊ ኣራቢጣ አልእስላምያ ሼኽ ኢብራሂም ሱልጣን ነበሩ። ንሶም ሻቡ ኣብ ቅድሚ ኮሚቴ ባይቶ ሕብራት ሃገራት ቆይሞም እዚ ስዕብ መደረ ኣስምዑ። እቲ ኣነ ዝውክሎ ሰልፊ መሰል ናይቲ 75 ሚእታዊት ካብ ህዝቢ ኤርትራ ዘቆመ እስላም ኤርትራውያን ዝሕሉ እዩ። እቲ ኣብ እስልምና ዘይኣምን ወገን ግን ብመበቆል ብቋንቋን ሃይማኖትን ዝተፈላለየ ውሑድ እዩ። ስለዚ ንሕና ናጽነት ኢና ንጠልብ ብምባል ስፍሕ ዝበለ ንኤርትራን ኢትዮጵያን ዝፈላለ መደረ ኣስምዑ። ቀፂሎም መደረ ዘስምዑ ወካሊ ሰልፊ ኤርትራ ሻራ ኢጣልያ ዝነበሩ ብላታ መሐመድ ዓብደላ ነበሩ። ንሶም ኤርትራ ኣብ ትሕቲ መጉዚትነት ኢጣልያ ንዝተወሰነ ግዜ ክትጸንሕ እሞ ብድሕሪኡ ናጽነት ክወሃባ ምስ ጠለቡ ኣገርጎም ብመሰረት ድሌት ሰልፊ ኣራቢጣ አልእስላምያ ሕጂ ናጽነት እንተተዋህባ ማሕበርኩም ይቕበሎ ድዩ ተባሂሎም ምስ ተሓተቱ ኤርትራ ሕጂ ንሙሉ ናጽነት ድልቱ ይኮነትን፣ ስለዚ ማሕበርና ሕጂ ናጽነት ኣይቅበልን እዩ ኢሎም መለሱ። ብድሕሪኦም ዝቐረቡ ኸኣ ወካሊ ሰልፊ ሕብረት ምስ ኢትዮጵያ ዝነበሩ ኣቶ ተድላ ባይርዮም ነይሮም። ንሶም ብሕፅር ዝበለ ኣቀራርባ ህዝቢ ኤርትራ ብታሪኽ ብቋንቋን ብባህልን ከምኡውን ብጂኦግራፋዊ ኣቀማምጣ ካብ ኢትዮጵያ ከም ዘይፍለ ድሕሪ ምርዳእ ኣብ ኤርትራ እቲ ዝበዝሐ ደገፍ ህዝቢ ዘለዎ ሰልፊ ሰልፎም ሰልፊ ሕብረት ብምዃኑን እዚ ሰልፊ እዚ ኸኣ ሕብረት ምስ ኢትዮጵያ ስለ ዝመርጽ ዓብላሊ ድምፁ ክስማዕን ክኽበርን ጠለቡ። እምበኣርከስ እቲ 1,250,000 ዝቑፅሩ ህዝቢ ኤርትራ ብኸምዚ ኣገባብዩ ሻቡ ሰኣን ምስምማዕ ናብ ኢትዮጵያ ክቑረን ዝኸኣለ። ድሕሪ ዝብዙሕ ኣብዚ ዘይተገልጸውን ዘሎ ጻዕሪ ማሕበረሰብ ዓለም እምበኣር ኣብ መወዳእታ ኣብ 3 ውሳነታት ተንጠልጠለ። ቀዳማይ ብመንግስቲ እንግሊዝ ዘቐረበ ንኤርትራ በብድሌት ህዝባ ኣብ ክልተ ምምቃል ዝብል ብስምምዕ ኤርትራውያን ውድቕ ምስ ኮነ እቲ ብመንግስቲ ኢትዮጵያ ዝቐርብ ዝነበረ ንዓይ ሃቡን ዝብል ጠለቡን ስለ ዝተነጽገ ኣብ መወዳእታ እቲ ብመንግስቲ ኣሜሪካ ዝቐረበን ዝሓሸን ዝተባህለ ጠለብ ፌደሬሽን ብድምፂ ንኽጸድቕ ናብተን ሽዑ ኣብቲ መጋባእያት ተረኺበን ዝነበራ 3 ኣባል ሃገራት ቀረበ። በዚ መሰረት ከዓ ብ2 ታሕሳስ 1950 ዓመተ ምህረት ብ46 ሃገራት ደገፍቲ ብ10 ሃገራት ተቃወምቲ ከምኡውን ብ4 ሃገራት ድምፀን ዓቀብቲ እቲ ምርጫ ተዛዘመ። ካብ 3 ሃገራት ዝበዝሓ ማለት 46 ሃገራት ኤርትራ ብፌደሬሽን ምስ ኢትዮጵያ ንኽትቆረን ስለ ዘድመጻ ከዓ ብውሳነ 390 ባይቶ ሕብራት ሃገራት ፌደሬሽን ጸደቐ። እቲ ሓቂ ዝኸሎ ግን ገለ እቲ ጠንቂ ኩሉ ሽግር ዝኾነ ምፍልላያት ኤርትራውያን ክፍወስ ዘይደልይዎ ብእኡ ዝረብሑ ወገናት እወይ ተሰማማዕና ነርና ግን እኮ ንኸይንሰማማዕ ዝገብሩ ሓይልታት ብድሕሪ ስለ ዝነበሩ እኮ እዩ እቲ ፍልልይ ተፈጢሩ ወዘተ ብምባል እቲ ሓላፍነት ንኻልእ ከሰክምዎ ዝደልዩ ኣካላት ኣለዉ። እንተኾነ ከምቲ ንፈረስ ማይ ናብ ዘለዎ ቦታ ክትወስዶ ትኽእል ትኸውን ማይ ከም ሰተ ክትገብሮ ግን ኣይትኽእልኒ ኢኻ ዝበሃል ዝኾነ ይኹን ተበላፂ ሓይሊ እውን ሓውኻ ንምህሳይ በትሪ ከቐብለካ ይኽእል ይኸውን እምበር ብኢድካ ንሓውኻ ክወቅዕ ግን ኣይክእልኒ እዩ። ስለዚ እቶም ተሓተቲ እቶም ሃንደስቲ ዘይኮኑስ እቶም ፈጸምቲ እዮም። ፈጸምቲ ከዓ ኤርትራውያን ባዕልና ኢና። ብፍላይ ኣብተን ክልተ ዓበይቲ ሰልፍታት ማለት
ኣብታቢ ፓትርያርክ ተዋህዶ ቤተ ክርስቲያን እትድገፍ ማሕበር ሕብረትን ኣብታቢ ሙፍቲ ኤርትራ እትድገፍ ማሕበር ኣራቢጣ አልእስላምያን ዝነበረ ዘይምስኑ ማዕካ ዝለዓለ ነይሩ። ምኽንያቱ ነናተን ማለት ብኣተን ዝምወሉን ዝድገፉን ማለት ሰልፊ ሕብረት መንእስያት አንድነት ዝበሃሉ ጉጅለ መንእስያት ከምኡውን ሰልፊ ኣራቢጣ አልእስላምያ ሽባን ኣራቢጣ ዝበሃሉ ካልኦት ጉጅለ መንእስያት መልሚለን ንሓድሕደን ኣብ ምትህራምን ኣብ ምቅትታልን በፂሐን ነበራ። እቲ ዘገርም ከዓ እቶም መንእስያት ሕብረት ወይ አንድነት ዝበሃሉ ብማሕበር አንድነት ዝድገፉ ካብ ሰለስቲአን ኣውራጃታት ዝተዋፁ መንእስያት እውን ንቕሓትን ብስለትን ስለ ዘይነበሮም ብትሕቲ ሃገራውነት ማለት ብኣዝዩ ድሑር ወገናዊ ወይ ኣውራጃዊ ስብከት ሳብ ናሽናል ተንደሽዮ ዝተፈላልዮም ድሒሮም ንሓድሕዶም ክራፀሙ ጀሚሮም ነበሩ። ንሰራየ ንኣኮለ ግዛይን ንሓማሴንን ዝወከሉ ዓበይቲ ሰበ ስልጣናት እውን ስልጣኖም ንምዕቃብ ክብሉ ብድሕሪኦም ኮይኖም ኣጆኹም እናበሉ ንመንእስያት ናብ ሓዊ የእትውዎም ነበሩ። እምበኣርከስ እቲ ጠንቂ ናይ 30 ዓመታት ደማዊ ኩናት ኤርትራ ማሕበረሰብ ዓለም ዘይኮነስ ኤርትራውያን ባዕላትና ኢና። ህዝቢ ኤርትራ ሻቡ ከም ህዝብታት ሊብያን ሶማልያን ኣብ ሓደ ሰሚሩ ናጽነቱ እንተ ዝጠልም ነይሩ ግን እቲ ብድሕሪኡ ዝሰዓበ ጥፍኣት ኣይምመፀን ነይሩ። ነዚ ሓቂ ዝጎሲኻ ግን ነቲ ሓደ ልቢ ዝብል ጭርሖ ሓድነት ካባ ንምልባስ ተባሂሉ ህዝቢ ኤርትራ ብሓንቲ ልቢ ዝሓስብን ብሓንቲ ሳንቡእ ዘስተንፍስን ውሁድ ህዝቢዩ እናበልካ ነቲ ኣብ መንጎ ኤርትራውያን ዝነበረን ዘሎን ተላዚብካ ሽግርካ ናይ ዘይምፍታሕ ሕማቕ ልምዲ እንኮላይ ነቲ ክልተ ግዜ ዝፈሸለ ዋዕላታት ቤተ ጊዮርጊስን ውግእ ሕድሕድን ጀብሃን ሻዕብያን ሸፋፊንካ ዝበዝሕ ህዝቢ ኤርትራ ብሓደ ድምፂ ናጽነት ከም ዝጠለበ እንተኾነ ዓለም ከም ዝዓመፀቶ ኣምሲልካ ብቐጻሊ ክንገረና ጸኒሕሎ። እዚ ግን ኮነ ኢልካ ንህዝቢ ኤርትራ ምስ ዓለም ኣጻሊእካን ካብ ማሕበረሰብ ዓለም ነፂልካን ድላይካ ንምግባር ንኽጥዕም ብመደብ ዝተኣልመ ውዲት ረወድቲ ማለት ዓመፅቲ እዩ። ከም ሓደ ህዝቢ ነዚ ውዲት እዚ ኩላትና ክንነቕሓሉን ተሰማሚዕና ከነወግዶን ስለ ዘይከኣልና ከዓ እንሆ ክሳዕ ለይቲ ሎሚ ግዳይቲ ባዕልና እንፈጥሮ ሽግር ኮይንና ብዘይ ሰላምን ቅሳነትን ወትሩ ንከላበት ብዘይ ሕግን ፍርድን ንምቋሕ ከም ዓሳ ንግፈፍ ቀጻሊ ብኹናት ንቆስልን ንመውትን ንጠምን ንጸምዕን ንስደድን ንጠፍን ኣለና። ህዝቢ ኤርትራ እምበኣር ብዘይካ ድሕረትን ትሕቲ ሃገራውነትን ቀቢርካ ብስኒት ተጠርኒፍካ ኣንጻር ዓመፅትኻ ዘይምቅላስ ካልእ ዝኾነ ይኹን ጸላእን ዓንቃፍን የብሉን። ብፍላይ እዚ ኣውራጃዊ ወይ ዘውጋዊ ማለት ወገናዊ ዝበሃል ኩስሒ ማለት ቀልቀል ዝኾነ ኣተሓሳስባ መንሽሮ ህዝብን ሃገርን ስለ ዝኾነ ሱር መሰረቱ ተነቒሉ ሸውዓተ ማዕሙቕ ትሕቲ መሬት ክቕበር ዘለዎ። ምኽንያቱ ህዝቢ ኤርትራ ንኣፍ ንምጥዓም ኢልካ ዘይኮነስ ብሓቅን ብጭብጥን ኣስላማዩ ክርስቲያኑ ሓደ ዝዘርኡ ሓደ ህዝቢ ስለ ዝኾነ ኣብዚ ዝሓለፈ ልዕሊ ፍርቂ ዘበን ዓንቀጽ ናጽነትና ባዕልና ክንስና ብሰንካ ኣሜሪካን እንግሊዝን ኢና ምስ ኢትዮጵያ ተቋሪና ኢልካ ቁስለኻ ብምሽፋንን ብምቑዛምን ምስ ዘይመባእስኻ ምፅላእን መባእስን ዝተረኽበ መኽሰቡን ብርግጽ የለን። ሎምኸ ድሕሪ 1991 ዓመተ ምህረት ገና ዓለም ናጽነትና ስለ ዝኸልኣትና ወይ ድማ ከምቲ ዝበሃል ስለ ዝተጸባኣትና ድዩ ካብቲ ቅድሚ 1991 ዓመተ ምህረት ዝነበረ ስደት ሕሰምን መከራን ብዝተዓጻጸፈ ንሕልፍ ዘለና ኣይፋሉን። እቲ ኣብ ኣርባዕታት ብፍላት ዝዓበጥናዮ ቆስሊኡ በዝዩ ማለት ፈጃዕጃዕ ኢሉ ቆሲሉ ሕጂ እውን ዘሰቐየና ዘሎ እምበር ዓለም ንህዝቢ ኤርትራ ንበይኑ መሪፃ ንዘለኣለም እተሳቐየሉ ምኽንያት ብፍጹም የብላን። እንተ ደኣ ብሓቂ ዓለም ከምቲ ብተደጋጋሚ ዝንገረና ዘሎ ንረብሓ ኣይላ ትጻባኣናን ተጥፋኣናን ኣላ ኮይና ከዓ መዋእልና ኣንጻር ካብ 7 ክሳብ 9 ቢልዮን ህዝቢ ዓለም ክንቃለስ ክንነብር ስለ ዘይንኽእልን ዘይንደልን ሓደ
ዓለም ጸላይትና ምዃና ወግሐ ጸብሐ ዝነግረና ዘይኮነስ ንሰላምና ንረብሓናን ኢሉ ምስ ዓለም ዝዓርቀና ብሱልን ፈህምን ጭዋ መርሕን መንግስትን የድሌና ከም ዘሎ ክንግንዘብ ይግባእ። ጭውነት ብጠባይን ባህርን ማለት ብጽቡቕ ስነ ምግባርን ስነ ስርዓትን እምበር ብወለዶ ኣይዕቀንዩ። ዓለም እንተኾይና አንጻርና ዓጢቓ ተጥፋኣና ዘላ ብምልኪ ጨፍሊቓ ኤርና ኸይተጸልመት እታ ደምና ዘድምቓ ሓያል ተማጓቲ ናይ ህዝቢ ጠበቓ ማእምር የድልሎ ምሳና ዝዓርቃ ኣብ ክንዲ ቁስልና ሓኪምና ንፍውስ ሙሉእ መዋእልና ንዓለም ክንከስስ ካብ ሓቂ ሃዲምና እንገብሮ ቅልስ ኣዕጽምትና ሰይሩ ደምናዩ ዝፍስስ ካብ እልበት ክንወፅእ ኣደራዕ መግዛእቲ 30 ዓመታት ከም ሓንቲ መዓልቲ ቆሲልና ሰንኪልና ከፊልና መስዋእቲ ንሰላም ዶ ይኮነን ቅሳነት ዕረፍቲ እታ ኸይንዛረብ ኣፍና ተዓብሰና ብዘይ ሕግን ፍርድን እትምቁሓና ኣብታ ህያብ ስውእ ውቅብቲ ሃገርና ንኸይንንቀሳቐስ ማእገድ ትገብረልና ውሉድ ምስ ወላዲ ትፈላልየና ዓለም እንተኾይና እታ ጸላኢትና ብምድርን ብባሕርን ሲኦል ተሳጊርና ንምንታይ ደኣምና ምስካያ ሓቲትና ተመራሪት ዓለም እንታይ ኮንያ ገይራ መን ይውጻሊእዋ ምስ ህዝቢ ኤርትራ ኣብ ክንዲ ዘጽለለት ኣደራዕና ጼራ በዲላትና የልናስ ወትሩ ነማርራ ንሓሶት ሃንጊስና ንሓቂ ነቕበራ መታን ከይንነብር ኣብ ሕሰም መከራ ጓል መገዲ ምፍጣር ካብ ሓቂ ሃዲምና ምንም ረብሓ ብሉን እንትርፎ ኸጥፋአና ስለዚ ንሓቂ ደው ንበል ኣብ ሓደ ሰሚርና ብሰላም ክንነብር ሕሰምና ቀቢርና እቲ እልፍ እላፍ ዝተኸፍሎ ናጽነት ሃገር ኤርትራ ንዘለዓለም ተኸቢሩ ክነብር እዩ። ኤርትራ ናይ ኤርትራውያን እያ። ኤርና ማለት ፀሓይ ማለት እዩ። ማእምር ማለት ፈላጥ ሊቕ ለባም ማለት እዩ። እልበት ሓሳረ መከራ ማለት እዩ። ማእገት ማለት ፈታሽ ኬላ ማለት እዩ። ምስካያ ዕቑባኣ ማለት እዩ። ምንጭ ጽሑፍ ዝተፈላለዩ ጽሑፋት ታሪኽ ደራሲ ጎይትኦም ጊለ 24 ግንቦት 2021 ዓመተ ምህረት